ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሰላም ክቡራት ሰማዕቲ፣ ሎሚ ሓሙስ 15 መስከረም 2022 እዩ። ምክትታልኩም እናዓደምና ዜና ከነቐድም ኢና። ፈለማ ኣርእስታቱ። ሚኒስተር ጉዳያት ወጻኢ ህንዲ ናብ ኬንያን ኤርትራን ይበጽሕ። መንግስቲ ኢትዮጵያ ኣብ መቐለ ኣብ ዘካየዶ ደብዳብ ድሮን ብውሕዱ 10 ሰላማውያን ሰባት ከም ዝተቐትሉ ተገሊጹ። ፕረዚደንት ግብጺ ድሕሪ ናይ 4 ዓመታት ምፍጣጥ ዲፕሎማሲ ናብ ቀጠር ዑደት ኣካይዱ። هذه إذاعة إرنا. ዜና ብዝርዝር። ሚኒስተር ዴታ ኣብ ሚኒስትሪ ጉዳያት ወጻኢ ቨላምቪሊ ሙራሊደራን ዝመርሖ ላዕለዋይ ልኡኽ መንግስቲ ህንዲ ናብ ኤርትራን ኬንያን ናይ ስራሕ ምብጻሕ ምክያዱ ቤት ጽሕፈት እቲ ሚኒስትሪ ገሊጹ። እቲ ሚኒስተር ኣብቲ ብ13 መስከረም ኣብ ኬንያ ዝተኻየደ ቃለ መሓላ ሓድሽ ፕረዚደንት ድሕሪ ምስታፍ እዩ ናብ ኣስመራ ኣምሪሑ። ኣብቲ ክሳብ ሎሚ 15 መስከረም ዝጸንሓሉ ዑደት ኣብ ዝምድና ሃገሩን ኤርትራን ብምትኳር ምስ ዝተፈላለዩ ሰበ ስልጣን መንግስቲ ኤርትራ ተመያይጡ። ኣብ ርእሲ እዚ ህንዲ ካብ 13 መስከረም ኣትሒዛ ኣብ ኤርትራ ሓድሽ ኣምባሳደር ምምዛዛ ሚኒስትሪ ጉዳያት ወጻኢ እታ ሃገር ኣፍሊጡ። ህንዲ ኣብ ኤርትራ ብደረጃ ቆንስል ዝነበረ ኤምባሲኣ ካብ ነሓሰ 2019 ናብ ደረጃ ኣምባሳደር ከም ዘዕበየቶ ይዝከር። ዝምድና ኤርትራን ህንድን ኣብ ትምህርቲ፣ ሕርሻን ንግድን ዘተኮረ ኮይኑ፣ ኤርትራ ካብታ ኤስያዊት ሃገር መማህራን ከም ዓደስን ብርስንን ዝኣመሰለ ምግብታትን ኣጭርቕትን ከተምጽእ እንከላ፣ ህንዲ ብወገና ዓመታዊ ንዓሰርታት ኤርትራውያን ናይ ላዕለዋይ ደረጃ ማህደረ ትምህርቲ ከም እትህብ ይፍለጥ። መንግስቲ ኢትዮጵያ ትማሊ 14 መስከረም ኣብ ከተማ መቐለ ብዝቐጸሎ ደብዳብ ሰብ ኣልቦ ነፈርቲ ወይ ድማ ድሮን ብውሕዱ 10 ሰባት ከም ዝተቐትሉ ንሰብ ሞያ ሕክምና ብምጥቃስ ሮይተርስ ሓቢሩ። እቲ መንግስቲ ኣብዘን ዝሓለፋ ሓሙሽተ መዓልታት ኣብ መቐለ ጥራይ ንዩኒቨርሲቲ፣ ዓይደር መወከሲ ሆስፒታል ከምኡ ድማ መደበር ራድዮ ድምፂ ወያነን ቴሌቪዥን ትግራይን ዒላማ ዝገበረ ደብዳብ ምክያዱ ሰበ ስልጣን ትግራይ ከሲሶም። ብሰንኪ እቲ ደብዳብ ሓያሎ ሰላማውያን ሰባት ግዳያት ሞትን መቑሰልትን ክኾኑ እንከለዉ፣ ራድዮ ድምፂ ወያነን ቴሌቪዥን ትግራይን ድማ ተቋሪጹ ምህላው ኣተሓሳሲቦም። ኲናት ህወሓትን መንግስቲ ኢትዮጵያን ሳልሳይ ሰሙኑ ኣቑጺሩ ኣብ ዘሎ እዋን፣ ኣብ ባይታ ዘሎ ምዕባለታት ብዝርዝር ክፍለጥ እኳ እንተዘይተኻእለ፣ መንግስቲ ግና ተደጋጋሚ ደብዳብ ድሮን ይቕጽል ኣሎ። ዋና ኣዛዚ ሓይልታት ትግራይ ታደሰ ወረደ ኣብ ዝሃቦ መግለጺ፣ ብኢትዮጵያን ኤርትራን ዝተፈነወ ዝተዋሃደ መጥቃዕታት ኣብ ምምካት ከም ዘለዉ ብምጥቃስ፣ ኣብ ልዕሊ ሰራዊት ክልቲኦም ወገናት ከቢድ ክሳራታት ከም ዘብጽሑ ሓቢሩ። ንሱ፣ ብፍላይ ኣብ ደደቢት ኣብ ዝተኻየደ ውግኣት ብዝሒ ዘለዎ ሰራዊት ኢትዮጵያ ከም ዝተደምሰሰን ናብ ዕላምኡ ከይበጽሐ ከም ዝተገተአን ገሊጹ። ብወገን ኤርትራ ኲናት ይቕጽል ምህላው ዘረጋገጸ ታደሰ ወረደ፣ ሰራዊት ኤርትራ ንከተማ ሽራሮ ተቖጻጺሩ ከም ዘሎ ኣፍሊጡ። ኣብ ባይታ ዘሎ ናይ ውግእ ኩነታት ብናጻ ኣካል ክረጋገጽ ኣይከኣለን። መንግስትን ህወሓትን ምቁራጽ ተኹሲ ብምኽታም ናብ ዘተ ንሰላም ክቐርቡ ኣህጉራዊ ማሕበረሰብ ድፍኢት ይገብር ኣሎ። ፕረዚደንት ግብጺ ዓብደልፈታሕ ኣልሲሲ ኣብ ቀጠር ናይ ክልተ መዓልታት ዑደት ኣካይዱ። እቲ ፕረዚደንት ካብ 12 ክሳብ 14 መስከረም ኣብ ቀጠር ኣብ ዝጸንሓሉ፣ ምስ ኣሚር ታሚም ቢን ሓማድ ኣልታኒ ብምርኻብ፣ ዝምድና ክልቲኤን ሃገራት ዝሕደሰሉን ብዝያዳ ዝተረሉን ዛዕባታት ተመያይጦም። ቀጠር ብግብጺ፣ ስዑዲ ዓረብን ሕቡራት ኢማራትን ተቐባልነት ዘይብሉ ፖለቲካዊ ውዳበ ኣሕዋት ኣስላም ትድግፍ እያ ብዝብል ካብ 2017 ኣትሒዛ ኣብ ተነጽሎ እያ ጸኒሓ። ብፍላይ ስዑዲ ዓረብ፣ ሕቡራት ኢማራትን ግብጽን ምስ ቀጠር ዝነበረን ዲፕሎማስያዊ ርክባት ብምብታኽ ነታ ሃገር ክሳብ 2021 ኣብ ናይ ቁጠባ፣ ፖለቲካን ዲፕሎማስን ከበባ የእቲና ምንባረን ይዝከር። ኣብ መወዳእታ 2021 ዝምድና ሃገራት ወሽመጥ ምስ ቀጠር ናብ ንቡር ንምምላስ ተበግሶ ድሕሪ ምውሳዱ፣ ኣብ ወርሒ ሰነ ናይዚ ዓመት እዚ ኣሚር ቀጠር ድሕሪ ናይ 4 ዓመታት ንፈለማ እዋኑ ናብ ግብጽን ካልኦት ሃገራት ዞባን ዑደት ኣካይዱ። ፕረዚደንት ግብጺ ብወገኑ ድሕሪ ናይ 4 ዓመታት ዲፕሎማስያዊ ምፍጣጥ ኣብዚ ሳልስቲ ናብ ቀጠር ብምምራሕ ዝምድና ሃገራት ዓረብን ወሽመጥን ንምሕያል ኣብ ዘኽእል ነጥብታት ተዛትዩ። ኣብ መንጎ ሃገራት ዓረብን ወሽመጥን ዝተራእየ ምስሓብ ኤርትራ ንትርከበን ሃገራት ዞባ ቀርኒ ኣፍሪቃ ናብ ዲፕሎማስያዊ ምክፍፋል እዩ ኣውዲቕወን። ክቡራት ሰማዕቲ፣ ዜና ተፈጺሙ ኣሎ።